21 ወደብ ባንቃዚ ሊብያን ንጥፈታቱን ክንርኢ ኢና። ድሕሪኡ ምርጫ ኢትዮጵያ ኣብ ግዜኡ ይካየድ ዶ ኣይካየድን ዝብል ካብ ዝሓለፈ ዝቐጸለ ክቐርብ እዩ። መደብና ብዕለታዊ ዜና ይጅምር። ምሳና ጽንሑ። ናብ በትረ ስልጣን። ከመይ ኣምሲኹም? ዓቃብ ሰላም ሕብረት ኣፍሪካ ኣብ ሶማልያ ኣሚሶም ነቶም ወፍሪ ዕቀባ ሰላም ኣብታ ሃገር ዝዛዘሙ ኣባላት ሰራዊት ኢትዮጵያ ኣፍልጦ ሂብዎም። እቲ ኣፍልጦ ኣባላት ሰራዊት መከላኸሊ ኢትዮጵያ ንዘርኣይዎ ቆራጽነት፣ ሞያዊ ተጋድሎን ንዝኸፈልዎ መስዋእትን ከም ዘጉልህ ተሓቢሩ። ኣብቲ ቀንዲ ቤት ጽሕፈት ኣሚሶም ዝርከበላ ከተማ በለድወይን ዝተሳለጠ ስነ ስርዓት ዝተረኽቡ ኣዛዚ ኣሚሶም ሌተናል ጀነራል ጥጋቡ ይልማ፣ ኣብ ሶማልያ ዝወፈረ ሰራዊት ኢትዮጵያ ኣብ ልዕሊ ፈጠርቲ ራዕዲ ብዝወሰዶ ስጉምቲ ካብቲ ሒዝዎምዎ ዝነበረ ከባብታት ንክወፁ ከም ዘገደደ ጠቒሶም። ዕላማታት ኣሚሶም ዓዊትኩም ኢኹም፣ ደጊም ሰራዊት ሶማልያ ንናይ ሃገሩ ድሕነት ናይ ምርግጋጽ ስራሕ ተረኪቡ ክፍጽም እዩ ኢሎም ይብል ፋና ትካል ዜና ዝለኣኾ ሪፖርት። ማእከላዊ ተባሂሉ ዝጽዋዕ ቤት ማእሰርቲ ኣዲስ ኣበባ ካብ ባሕቲ ጳጉሜ ጀሚሩ ንተመልከትቲ ክፉት ከም ዝኾን ዓቃቢ ሕጊ እታ ሃገር ኣፍሊጡ። እቲ ቤት ማእሰርቲ ንህዝቢ ክፉት ዝግበር ኣብ መዓልቲ ፍትሒ ዝዝከረሉ ዕለት ከም ዝኾነ ርክብ ህዝቢ እቲ ቤት ዕዮ ኣቶ ዝናቡ ቱኒ ሓቢሩ ኣሎ። እቲ ቤት ማእሰርቲ ቅድሚ ሎሚ ኣብ ልዕሊ ዜጋታት ከቢድ ግህሰት ሰብኣዊ መሰላት ይፍጸመሉ ከም ዝነበረ ብምኽንያት ዝተኻየደ ለውጢ ግና ንክዕጹን ናብ ሙዝየምነት ንክቕየር ከም ዝወሰነን ይዝከር እዩ ይብል ዜና ፋና ብሮድካስቲንግ። 27 ሚልዮን ኣፍሪካውያን ንከቢድ ሕጽረት መግቢ ተቓሊዖም ከም ዝርከቡ ሓደ መጽናዕቲ ኣረጋጊጹ። እዚ ማለት ብደረጃ ዓለም ካብ መንጎ ብተመሳሳሊ ጸገም ዝተጠቕዑ እቶም 24 ሚእታዊ ኣፍሪቃውያን እዮም። በይነ መንግስታት ምብራቕ ኣፍሪቃ ወይ ከዓ ኢጋድን መርበብ ሓበሬታ ውሕስና መግብን ብሓባር ኣብ ዝዘርግሕዎ ሪፖርት፣ ኣብ ኣፍሪካ ኣብ ሸውዓተ ሃገራት ዝርከቡ 27 ሚልዮን ዜጋታት ጽንኩር ሕጽረት ምግቢ ኣጓኒፍዎም ከም ዘሎ ይሕብር። እተን ሃገራት ኢትዮጵያ፣ ጅቡቲ፣ ሶማልያ፣ ኬንያ፣ ደቡብ ሱዳን፣ ሱዳንን ኡጋንዳን እየን። ጠንቂ እቲ ጸገም ለውጢ ኩነታት ኣየር፣ ውግእን ግጭትን ኣልቦ ህድኣትን ከም ዝኾነ እቲ ሪፖርት ይገልጽ። ዓሚ ኣብ ኢትዮጵያ 8.1 ሚልዮን፣ ኣብ ሱዳን 6.2 ሚልዮን፣ ኣብ ደቡብ ሱዳን 6.1 ሚልዮን ዜጋታት ንዝኸፍአ ሕጽረት መግቢ ተቓሊዖም ከም ዝነበሩ እውን እቲ ዜና ገሊጹ ኣሎ። ኣብ ኮንጎ ንዝተረኣየ ሕማም ለበዳ ንምቅላስ ለገስቲ ክህብኦ ንዝኣትዎ ቃል ከኽብራ ዋና ጸሓፊ ሕቡራት መንግስታት ኣንቶኒዮ ጉተረስ የተባብዑ ኣለዉ። ምኒ ኣፈወርቂ ሓጺር ጸብጻብ ኣለዋ። ዋና ጸሓፊ ሕቡራት መንግስታት ኣንቶኒዮ ጉተረስ ኣብ ኮንጎ ንዝርከብ ሓደ ማእከል ሕክምና ኢቦላ ድሕሪ ምብጽሖም ድሕሪ ሓደ መዓልቲ እዮም ነቲ ለበዳ ኢቦላ ንምቅላስ ነዚ ምሕጽንታ ትማሊ ዘቕረቡ። Premièrement, dans le domaine de l'Ebola, il faut reconnaître que les engagements pris ቀዳማይ፣ ኢቦላ ብዝምልከት ለገስቲ ሃገራት ዝኣትዎ ቃል ነቲ ክሳብ መወዳእታ እዚ ዓመት ምስቲ ዘድልየና ከም ዝኸይድ ኣፍልጦ ክንህበሉ ኣለና። ግን ዝተኣትወ ቃል ክትግበር ኣለዎ። ዛጊት ካብቲ ክሳብ እዚ መወዳእታ ዓመት ዘድልየና 15 ሚእታዊ ጥራይ ኢና ተቐቢልና ዘለና። ኣብ ጉዳይ ኢቦላ ሓገዝ ሰሙን እንተደንጉዩ፣ እቲ ኣንጻር ኢቦላ ንገብሮ ቃልሲ እዩ ዝጠፍእን ዝኸስርን ዘሎ፣ ካብ ቁጽጽር ወጻኢ እውን ክኸውን ይኽእል እዩ ማለት እዩ። ስለዚ ሃገራት ክንህቦ ኢና ዝበልኦ ገንዘብ ቀልጢፈን ክህባ እጽውዕ ኢሎም ኣለዉ ጉተረስ። ለበዳ ኢቦላ ዛጊድ ልዕሊ 2000 ሰባት ቀቲሉ፣ ካልኦት እውን 1000 ኣሕሚሙ እዩ። ምስዚ ብዝተተሓሓዘ ንኢቦላ ንምቅላስ ዝተመደበ ገንዘብ ኣተሓሕዛን ኣመሓድርኡን ብዝምልከት ፖሊስ ንሚኒስትሪ ጥዕና ኮንጎ ነበር ኣሌ ሉንጋ ከም ዝመርመሮም ጠበቓታቶም ገሊጾም ኣለዉ። እቶም ሚኒስተር ጥዕና ነበር ካብ ስርሖም ዝሓለፈ ወርሒ እዮም ሓላፍነቶም ብፍቓዶም ሓዲጎም፣ ዝፈጸምክዎ ጌጋ የለን እውን ብምባል ኣሉታ ሂቦምሉ እዮም። ናብራ ከቢሩና ኢሎም ዘማረሩ ዶካትር ዚምባብዌ ሎሚ ሰሉስ ናይ ስራሕ ኣድማ ብምግባር ኣብ ሰልፊ ውዒሎም። እቶም ዶካትር ማዕረ ካልኦት ሰራሕተኛታት መንግስቲ ዝቕባበ ሃስዩና ኣሎ፣ መሰረታዊ ነገራት እኳ ክንዕድግ ኣይከኣልናን ይብሉ። ሆስፒታላት ሞዛምቢክ ንኣዝዮም ዝተሓላለኹ ሕማማት ጥራሕ ክርእዩ ከለዉ፣ ንካልኦት ዓይነት ሕማማት ግና ናብ ናይ ውልቀ ትካላት ሕክምና ይልእኹ። 85 ዓመት ዝዕድሚአን ቫሲራና ዩልየስ ሓንቲ ካብተን ሕክምና ክረኽባ ዘይከኣላ እየን ይብሉ በዓል ቤተን ማሪሮ ኣልያቢ። We are not downing the tools per se. We are simply incapacitated. We don't have the means to continue reporting to work. ዝሪኣ ሓኪም ኣይረኸበትን። ንዝያዳ ሕክምና ናብ ውልቀ ትካል ሕክምና ውሰድዋ ተባሂልና ክንደይ ክንከፍል ከም እንኽእል ንደቀይ ከይድኩም እስኪ ኣጻርዩ እንተበልክዎም ክሳብ ሓሙሽተ ዝተፈላለዩ መርመራታት የድልያሉ ኢሎምና በሉ ንሶም። ቁጠባ ዚምባብዌ ብተኸታታሊ ኣብ ዝወድቀሉ ህሞት ማሕበራዊ ኣገልግሎት ከም ሕብረት ኣውሮፓን ኣሜሪካን ካብ ዝኣመሰሉ ሓገዝቲ እዩ ዝምወል ዘሎ። ሚኒስትር ጥዕና ዚምባብዌ ኦብድያ ሞዮ ከምዚ በሉ። There are no clean hands. ሰራሕተኛታትና ኣዝዩ ኣገዳሲ ስራሕ ይዓዩ ከም ዘለዉ ክፈልጡልና ንደሊ ኢና። ኣገዳሲ ስራሕ ከም ምዃኑ መጠን ከዓ ካብ ስራሕካ ሃንደበት ክትጠፍእን ሕሙማት ኣብ ዓራቶም ጠንጢንካዮም ክትወፅእን ዝከኣል ኣይኮነን ኢሎም ንሶም። ሞዮ ኣብ ዘረብኦም ኮሚሽን ክንክን ጥዕና ኣዝዩ ኣገዳሲ ስራሕ ዝዓዩ ሰባት ናብ ኣድማ ንዘይተወሰነ ግዜ ክወፁ ከም ዘይፍቀደሎም ዝገልጽ ሕጊ እውን ክነውፅእ ኢና ኢሎም ኣለዉ። ኣብ የመን ብክልቲኦም ተዋጋእቲ ወገናት ዝተፈጸመ ግህሰት መሰላትን ዓመፅ ኣብ ልዕሊ ዓለም ለኸ ሕግታትን ማዕረ ገበን ኩናት እዩ ኢሎም መርመርቲ ሕቡራት ሃገራት። እቲ ሪፖርት ብመንግስቲ የመን፣ ሕቡራት ኤሚራትን ስዑድ ዓረብን ተፈጺሞም ንዝበሎም ብዝርዝር ጠቒሱ ኣሎ። ዓለም ለኸ ክኢላ ቻርልስ ጌራወይ ኩሎም ወገናት ኣብ ገበን ኢድ ኣለዎም ይብሉ። There are no clean hands in this contest. It is not a matter of trying to work out who has ኣብዚ ርፅም እዚ ኣእዳው ንጹህ ዝኾነ ወገን የለን። ካብቲ ካልእ ወገን ዝነኣሰ ገበን መን ፈጺሙ ዝበሃል እውን ኣይኮነን። ነፍሲ ወከፍ ወይ ከዓ ኩሉ ወገን ተሓታታይ እዩ በሉ ንሶም። ኣባላት እታ ጉጅለ ዓለም ካብቲ ኣብ የመን ይፍጸም ዘሎ ጥፋት ዓይና ክትክውል ኣይግባእን ይብሉ። ንየመን ናይ ዓለምና መድረኽ ጥፋት ኢሉ ዝገልጽ እቲ ሪፖርት 24 ሚልዮን ህዝባ ወይ ከዓ 80 ሚእታዊ ኣብ ረድኤት ዝናበር ከም ዝኾነ እውን ይጠቅስ። ኣባል እቲ ጉጅለ መጽናዕቲ መሊሳ ፓርክ ከምዚ በለት። Parties are actively recruiting children as young as 12 years old, including through force. Parties are harassing and threatening activists. ተዋጋእቲ ሰልፍታት ክሳብ 12 ዓመት ዝዕድሚኦም ቆልዑ እውን ከይተረፊኦም እናገደዱ ይምልምሉ ዘለዉ። ንተሓለቕቲ መሰላት፣ ጋዜጠኛታትን ሰራሕተኛታት ረድኤትን የፈራርሁን ንኸይንቀሳቐሱ ይእግዱን ኣለዉ። እዞም ግህሰታት ማዕረ ገበን ኩናት እዮም ዝረኣዩ። ኣሜሪካ፣ ብሪጣንያን ፈረንሳን ንስዑድያን ዓረብ ኤሚራትን ኣፅዋር ይቕብልኣ። ኢራን ብወገና ንሓይልታት ሁቲ ተዕጥቕ። ኣብ መወዳእታ ርእሰ ሊቃነ ጳጳሳት ፍራንሲስ ኣብ ኣፍሪካ ዝገብርዎ ታሪኻዊ ዑደት ብሞዛምቢክ ጀሚሮም ኣለዉ። ሰለስተ ሃገራት ክበጽሑ እዮም። ኣኒታ ፖልያ ሊኻትልና ተወልደ። ሞዛምቢክ ብዝከኣላ ተመላኺዓ ኣላ። ንታሪኻዊ ዑደት ርእሰ ሊቃነ ጳጳሳት ፍራንቸስኮ ኣብ ርእሰ ከተማ ማፑቶ ዘሎ ዝዓበየ ካቴድራል ድሕሪ ናይ 1988 ዑደት ጳጳስ ዮሃንስ ጳውሎስ ፈላማይ ዑደት ንምቕባል ይሸባሸብ። ኣባ ጆርጂዮ ፈረቲ ናይታ ካቴድራል ቆመስ እዮም። Now the visit of Pope Francis is coming after the last agreement. እዞም ርእሰ ሊቃነ ጳጳሳት ድሕሪ እቲ ኣብዛ ሃገር ዝተገብረ ስምምዕ ሰላም ይመጹና ስለ ዘለዉ ንኹላትና ንመንግስቲ ኾነ ንተቃወምቲ ዓብዪ ጸጋ እዩ። ከምኡ እውን ብዛዕባ ለውጢ ክሊማ፣ ከባባዊ ተፈጥሮ፣ ብዛዕባ ድኻታት፣ ብዛዕባ ሓቢርና ምንባር ኮታስ ኩሉ መደርኦም ንሃገርና ዓብዪ መልእኽቲ እዩ። ካብ ጎረባብቲ ሃገራት ከይተረፈ ናብቲ በዓል ዝገሹ ኣለዉ። 7 ሰዓት ብመኪና ካብ ደቡብ ኣፍሪቃ ዝኸደ ሳቦንጊሌ ለኒኪ ንደቡብ ኣፍሪቃ እውን ሰላም ክሕልፉልና እዮም ይብል። ርብዒ ህዝቢ ሞዛምቢክ ካቶሊክ እዮም። እቶም ዝተረፉ እውን እንተኾነ እቲ ዑደት ርእሰ ሊቃነ ጳጳሳት ከም ዘገድሶም እዮም ዝገልጹ። I think it's interesting. It would be very interesting to see him here in Mozambique. ኣገዳሲ እዩ። ኣብዚ ኣብ ሞዛምቢክ ክንርእዮም ደስ ይብለና። ኣነ ኣስላማ እየ፣ ኮይኑ እውን ክሰምዖም ደስ ይብለኒ። ካልኦት እውን ናይ ሰላም መልእኽቶም ክንሰምዕ ንደሊ ኢና ይብሉ። እቶም ርእሰ ሊቃነ ጳጳሳት ናብ ትሕቲ ሰሃራ ኣፍሪቃ ክበጽሑ እዚ ካልኣዮም እዩ። ኣብ 2015 ኬንያ፣ ኡጋንዳ፣ ሪፓብሊክ ማእከላዊ ኣፍሪቃን በጺሖም ነይሮም። ሕጂ ድማ ድሕሪ ሞዛምቢክ ደሴታት ሃገራት ማዳጋስካርን ሞሪሸስን ክበጽሑ እዮም። ድምፂ ኣሜሪካ ከም ትሰምዑ ዘለኹም ክንሓልፍ ኣብ ሊብያ ብሰንኪ እቲ ኣብ መንጎ ተጻባእቲ ወገናት ዝካየድ ኩናት ንንግዳዊ ምንቅስቓስ ወደብ ባንጋዚ ገቲእዎ ጸኒሑ እዩ። ጸኒሑ ግን ን3 ዓመታት ይገብር ምስ ተኸፍተ ምንቅስቓስ ንግዲ ክብ ኢሉ ኣሎ። ሰበ ስልጣን እውን ነቲ ሕምብርቲ ንግዲ ሊብያ ዝኾነ ወደብ ሙሉእ ብሙሉእ ስርሑ ንኽምለስን ንኽገፍሕን ገንዘብ ንምትእኽኻብ መዲቦም ኣለዉ። ንጸብጻብ ኣራሽ ኣራባሳዲ ምንያ ኣፈወርቂ ሒዛቶ ኣላ። ኣብ ሊብያ እታ ካልኣይቲ ዝዓበየት ከተማ ኣብ ዝኾነት ቤንጋዚ ድሕሪ እቲ ኣብ 2014 ዓመተ ምህረት ዝተወልዐ ኲናት ምንቅስቓስ ንግዲ ዛሕቲሉ ድሕሪ ምጽናሕ እንደገና ይንቀሳቐስ ኣሎ። ብዙሕ ክሳራታትን ንወደብ ቤንጋዚ ኣብ መዓልቲ ወይ እውን ቀትሪ ጥራይ ክትሰርሕ ወሲኑ ድሕሪ ምጽናሕ ንግዲ ይውስኽ ከም ዘሎ ምምሕዳር እቲ ወደብ ገሊጹ ኣሎ። لديهم بنية تحتية صفر، يعني أقل من صفر بالمعنى. Infrastructure is zero or less than zero in the negative. ትሕቲ ቅርጺ ዜሮ እዩ ወይ እውን ካብ ዝነበሮ ዝገደደ እዩ። መንገድታት ኣይተጸርገን፣ መብራህትታት ኣይነበረን። ይብሉ ኣካያዲ ስራሕ ኩባንያ ወደባት ሊብያ ያዛይድ ባዝራድያ። ኣስዒቦም እውን እቲ ሕጂ ዘሎ ምንቅስቓስ እንታይ ከም ዝመስል ከምዚ ኢሎም። This was present. We started working on this with revenues, which gradually increase. እዚ ሕጂ ዘሎ እዩ። ኣታዊ እናወሰኸ ዝኸደሉ ስራሕ ጀሚርና ኣለና። ቀስ እናበለ ይውስኽ ኣሎ። ፍቓድ ኣምላኽ እንተኾይኑ ትሕቲ ቅርጽታትና ናብ ዝነበሮ ንምምላስ ኣብ ሸቶና ክንበጽሕ ኢና። እቲ ወደብ ብሰንኪ እቲ ኣብ ከተማ ቤንጋዚ ቅድሚ 5 ዓመታት ዝተወልዐ ኲናት ኣዝዩ ተሃስዩ ጸኒሑ እዩ። እቶም ንፕረዚደንት እታ ሃገር ነበር ሙዓመር ጋዳፊ ኣብ 2011 ዓመተ ምህረት ዝቐተሉ ተጻባእቲ ተዋጋእቲ ነቲ ወደብ ንምቁጽጻር ንሓድሕዶም ተዋጊኦም እዮም። ስልጣን ባዶ ብምዃኑ እውን ንክፍልታት እታ ከተማ ኣዕንይዋ እዩ። ሎሚ ግን ወደብ ቤንጋዚ ኣብ 18 መዐሸጊ መራኽብ ልዕሊ 400,000 ቶን ኣእካል ይቕበል ኣሎ። እዚ ካብቲ ኣብ 2014 ዓመተ ምህረት ዝነበሮ ምንቅስቓስ ዕጽፊ እዩ። ካብዚ ንላዕሊ ክኸውን እዩ ይብሉ ኣካያዲ ስራሕ ኩባንያ ወደባት ሊብያ ያዛይድ ባዝራድያ። We are also ambitious, hoping we surpass the current numbers. ኣዚና ተሃንጢና ኣለና። ካብዚ ሕጂ ዘሎ ኣታዊ ክተዓጻጸፍ ኢና ተስፋ ንገብር። ቅድሚ 2014 ዓመተ ምህረት ኣብ ዝነበረ እዋን በብወርሑ ኣታዊ ኣስታት 5 ሚልዮን ዶላር እዩ ዝኸውን ነይሩ ዝበሉ ኣካያዲ ስራሕ እቲ ኩባንያ፣ ሕጂ ግን በብወርሑ ልዕሊ 5 ሚልዮንን ፈረቓን ዶላር ክኸውን ኢና ንደሊ ዘለና ኢሎም ኣለዉ። ሎሚ እቲ ዝተፈልየ ነገር ዘሎ ነቲ ዝተረኽበ ኣታዊ መሊስካ ዝያዳ ዕድላት ንምፍጣር ኣብቲ ወደብ ክውዕል ምግባር እዩ። ብመሰረት እቶም ኣካያዲ ስራሕ ኣብዚ እዋን እዚ 1400 ሰራሕተኛታት ኣብቲ ወደብ ኣብ ምስራሕ ይርከቡ። ትሰምዕዎ ዘለኹም ብ31፣ 25 ሜትር ባንድ ከምኡ ብሳተላይት ቪኦኤ 24 ካብ ዋሽንግተን ዲሲ ዝመሓለፍ ድምፂ ኣሜሪካ እዩ። ናብ ፍሉይ መደብ ክንሓልፍ። ኣብ ዝቕጽል ዓመት ንኽካየድ ብሕገ መንግስቲ ዝተቐመጠ ሃገራዊ ምርጫ ኢትዮጵያ ኣብ እዋኑ ክካየድ ዶ ይኸውን ወይስ ክናዋሕ ዝብል ኣብ ዝሓለፈ ብቐጥታ ፌስቡክን ሬድዮን ዘካየድናዮ ዘተ ሎሚ እውን ክንቅጽለሉ ኢና። ኣጋይሽና ኣቶ የማነ ካሳ ብዩኒቨርሲቲ መቐለ መምህር ሕገ መንግስቲ፣ ኣብ ማሕበራዊ ሚድያ ዝነጥፍ ሃብቶም በርሀ እውን ካብ መቐለ ብስልኪ፣ ከምኡ እውን ኣብ ስቱድዮና ዓዲምናዮ ዘለና ኣብዚ ኣብ ዋሽንግተን ዲሲን ከባቢኣን ዝነብር ኣክቲቪስት ነጋሲ በየነ እዮም። ገብረ ገብረ መድህን እዩ ኣዘራሪብዎም። ሕገ መንግስቲ ኢትዮጵያ ዝመሓየሸሉ ኣገባብን መስርሕን ብዝምልከት ኣቶ የማነ ካሳ ብዝህቦ መልሲ መደብና ይቕጽል። ምርጫ መዓዝ ይካየድ ዝብል ብ1987 ዝወፀ ሕገ መንግስቲ እዩ ወሲንዎ። እቲ ሕገ መንግስቲ ክካየድ ከም ዘለዎ እዋኑ ኣቐሚጡ ኣሎ። ቅድሚ ሓደ ወርሒ እዩ ዘሎ። ኣብ ቅድሚ ሓደ ወርሒ መዓዝ ይኹን ዝብል ምርጫ ቦርድ እዩ ዝምልከቶ። ብመሰረት ሕገ መንግስቲ ናይ ምፍፃም ሓላፍነት ስለ ዘለዎ ማለት እዩ። ተቃዋሚ ይኹን ኣብ ስልጣን ዘሎ ፖለቲካዊ ውድብ ምርጫ ይካየድ ዶ ኣይካየድ ዝብል ስለ ሕገ መንግስቲ ነብግዕ ተለና፣ እቲ ሕገ መንግስቲ እዩ ልዕሊ ኩሉ፣ ልዕሊ ኩሎም ውድባት፣ ልዕሊ መንግስትን። ይናዋሕ ኣይናዋሕ ንድርድር ዝቐረበ ኣይኮነን። ስለ ዝተመቸወካ ተናውሖ፣ ስለ ዘይተመቸወካ ተሕፅሮ፣ ከምኡታት ኣይኮነን። ወሲኑ ኣሎ እዩ ሕገ መንግስቲ። መዓዝ እዩ ክረጋጋዕ እዚ ዓዲ? መዓዝ እዩ ኢንስቲቱሽናል ተቋማት ክሕዝዎ? ፖለቲካዊ ውድባት ባይዘወይ ሓደ ዓይነት ቅዋም የለን። ኣብዚ ሕዚ ሰዓት ተቃወምቲ ፓርቲታት እውን ተንቀሳቒስና ንሰርሐሉ ኩነታት ስለ ዘየለ ክካየድ የብሉን ዝብል እውን ኣይተስማዕምዑን። ስምምዕነት ኣብ ዘይብሉ ደሞ መተዓረቂ ዝኾን እቲ ዘሎ ሲስተም ኢኻ ትወስድ ማለት እዩ። እንተናሰ ካብቲ ምምሕያሽ ዝበልካዮ ክመፅእ ናብቲ ሕገ መንግስቲ ምምሕያሽ ዝብል ኩነታት ናብኡ ተተበፂሑ ኣብ ሕገ መንግስቲ ዘሎ ኢኻ ተመሓይሽ። ኣብቲ ሕገ መንግስቲ በብሓሙሽተ ዓመቱ መረፃ ይግበር። እቲ ፓርላማ ዕድመ ዘመኑ 5 ዓመት እዩ ዘሎ። ስለዚ ክተናውሖ ትኽእል፣ እዚ 5 ዓመት ዝብል 6 ዓመት ክትገብሮ ትኽእል ኢኻ፣ 10 ዓመት እውን ክትገብሮ ትኽእል ኢኻ እዩ። ምርጫ መዓልቲ ኸ መዓዝ ይገበር ዝብል ግን ከተመሓይሾ ትኽእል። እዚ ሕዚ ዝስራሕ ዘሎ ፓርላማ ክወዳደር ከሎ ናብ ስልጣን ክመፅእ ከሎ ብዝነበረ ሕገ መንግስቲ ን5 ዓመት ተባሂሉ ተመሪፁ ዘሎ። ስለዚ ብሕገ መንግስቲ ብስም ምምሕያሽ ሕገ መንግስቲ ህዝቢ ከይመረፆ ኣብ ስልጣን ዝቕፅለሉ ኩነታት ክህልዎ ኣይኽእልን። እታ መስርሕ ግን ኣበይ እያ ትጅምር? ንኣብነት ሕገ መንግስቲ ክመሓየሽ፣ ዝኾነ ዓንቀፅ ክመሓየሽ እንተተባሂሉ ሲ? ዓንቀፅ ኣለዎ። 105 ኣሎ። 105 ምስ ዓንቀፅ 2 ሕገ መንግስቲ ብክልተ መንገዲ እንድዩ ዝመሓየሽ። ምዕራፍ 3ን መመሓየሺት ዓንቀፅ ባዕላ ዓንቀፅ 104 ክመሓየሸሉ ዝኽእል ኣሎ። ኩለን ክልላት ቤት ምኽሪ ብክልተ ሲሶ ተፅዲቐንኦ፣ ፓርላማ በይኑ ተኣኪቡ ብክልተ ሲሶ ተተቐቢልዎ፣ ፌደሬሽን ምክሪ ቤት እውን ንበይኑ ተኣኪቡ ብክልተ ሲሶ ድምፂ ተተቐቢልዎ ዝብል ኣሎ። ምዕራፍ 3 ሰብኣዊ መሰላት መሰረት ዝገበረ ናይ ሕገ መንግስቲ ክፋል ማለት እዩ። ካብ ዝወፃኢ ዘሎ እቲ ሕዚ ንዘራረበሉ ዘለና ስለ መረፃ ብዝምልከት ኣብ ዓንቀፅ 58 ዘሎ ኣብ ንኡስ ዓንቀፅ 2፣ 105 ማለት እዩ ይርከብ። እዚ ድማ ካብ ትሽዓቲአን ክልላት ናይ ሽዱሽቲአን ክልላት ኣብያተ ምኽሪ ብክልተ ሲሶ ድምፂ ኣብላጫ ማለት እዩ ተደጊፈንኦ። ካብኡ ደሞ ፌደሬሽን ምክሪ ቤትን ፓርላማን ህዝቢ ተወካዮች ምክሪ ቤት ማለት እዩ ብሓባር ኣኼባ ኮፍ ኢሎም ብክልተ ሲሶ ድምፂ ተደጊፎሞ ይብል ማለት እዩ። በዚ መሰረት እቲ ዓንቀፅ ምምሕያሽ ይከኣል እዩ። ተመሓይሾ ግን ተርም ኢኻ ተመሓይሽ እምበር ናይ መረፃ እዋን ኣይኮነን። እዚ እዩ ዓብዪ ነጥቢ ማለት እዩ። መረፃ ማለት ብህዝቢ ዝተወከለ መንግስቲ ምህላውን ዘይምህላውን እዩ። ሕገ መንግስቲ ተመሓይሽ ከለኻ ደሞ ካብ ዘይግን ዝምረፅ ፓርላማ ንሓሙሽተ ዘይኮነ ን6 ዓመት የገልግል ወይ ን7 ዓመት የገልግል ትብል ትኽእል ኢኻ። ብኡ መሰረት ን7 ዓመት ዘገልግል ፓርላማ ማለት እዩ ተወከልቱ ህዝቢ ይመርፅ። እዚ ተመሪፁ ዘሎ ግን ን5 ዓመት ተባሂሉ እዩ። ስለዚ ምስ ሕገ መንግስቲ ምምሕያሽ እውን ኮንፊውዥን ንምፍጣር ኮነ ተባሂሉ ሎም ዝተቐመጠ እዩ። ክመፅእ ዝኽእል ናብታ ጫፍ ምስ በፅሐት ክራይሲስ ተፈጢሩ ናይ ኣስቸኳይ ግዜ ኣዋጅ ተኣዊጁ ሕገ መንግስታዊ መሰላት ገለታት ጠጠው ናይ ምባል ናብ ወታደራዊ ምሕደራ ማለት እዩ ዝቕየረሉ ኩነታት ክህሉ እንተዘይኮይኑ። እቲ ሕገ መንግስቲ ይመሓሽ ንበል በዚ ዝገለፅካልና መስርሕ ማለት እዩ። እዚ ን5 ዓመት ውክልና ረኺቡ ስልጣን ሒዙ ዘሎ ፓርላማ ናይ ባዕሉ ዕድመ ኸ ከናውሕ ዶ ይኽእል? ከምኡ ዝፈቅድ ዓንቀፅ ዶ ኣሎ? የማነ ሕዚ እውን ናባኻ። ዋላ ሓንቲ የለን። እቲ ሕገ መንግስቲ እኮ ናይ መን ዕድመ እዩ ኣቐሚጡ ዘሎ? ናይቲ ቤት ምኽሪ ዕድመ ዝምረፁ እቲ ን5 ዓመት እዩ ዘሎ። ናይ ባዕሉ ዕድመ ዘናውሕ ባዕሉ እቲ ቤት ምኽሪ ከይኮነ እቲ ሕገ መንግስቲ እዩ። ምክንያቱ እቲ ቤት ምኽሪ ዲሞክራሲ ተዝህልየና ኢህኣዴግ ብቻ ከይኮነ ተፎካከርቲ ፓርቲታት ክህልዉ ይኽእሉ። ስለዚ ቀፃሊ ዝመፅእ ቤት ምኽሪ ካሊእ ፓርቲ ናይ ምዃን ዕድል ኣለዎ ተባሂሉ ስለ ዝግመት እቲ ናይ ኣብኡ ዘሎ ፓርቲ ፓርላማ ማለት እዩ ኣብላጫ ድምፂ ዘለዎ ዝኾነ ፓርቲ ኣሎ ማለት እዩ። ከናውሕ ተተፈቒዱሉ ድማ ከናውሕ እዩ ዕፅቡ ክገብሮ እዩ ማለት እዩ። ስለዚ ሕገ መንግስቲ ግን ገደብ እዩ ንኩሎም ፖለቲካዊ ውድባት ኣብ ስልጣን ዘለዉ ኣብ ተቃውሞ ዘለዉ ገደብ ዘቕምጥ ስለ ዝኾነ ገደቡ ደግሞ ን5 ዓመት ጥራሕ ኢኻ ኢሉ ውክልና ኣቐሚጡሉ ኣሎ። ስለዚ ባዕሉ ከናውሕ ዝኽእለሉ ምንም ዓይነት ኩነታት የለን ኣብቲ ሕገ መንግስቲ። ብተግባር እውን ስልጣንካ ባዕልኻ ክተናውሕ ዕድል ተተዋሂብካ ግልፂ እዩ ክናዋሕ እዩ ማለት እዩ። ኣብ ብዙሕ ናይ ኣፍሪካ ሃገራት ዝግበር ንስልጣኖም ክብሉ ዓብዪ ናይ ሲቪል ዎር ምኽንያት ዝኸውነሉ ምኽንያት ደግሞ ብተደጋጋሚ ተራእዩ ኣብ ኣፍሪካ። ነቲ ምርጫ ኣብ እዋኑ ክካየድ መንግስቲ ፌዴራል ይኹን ብክልል መንግስታት እንታይ ክገብሩ ኣለዎም ትብል? መንግስቲ ኸ ኣብ ዓዲ ዘሎ ቅልውላው ንምቕያር ተኽእሎ ዶ ኣለዎ? እንታይ እዩ እቲ ዋና ነገር? ሕገ መንግስቲ ሰብ እዩ ፅሒፍዎ። ለይቕየር ነገር ብዙሕ ተኣሽሙ ይኾነ። ባይዘወይ እቲ ሕገ መንግስቲ ህዝቢ ልመረፆ እዩ፣ ናይ ህዝቢ ኢና ንብል ኢና። ኦፍኮርስ ሓደ ሓዲኡ ኣርቲክላት ካብ ኢንተርናሽናል ቀጥታ ተወሲዱ ፅቡቕ ሕግታት እኒአው ኣብ ተግባር እዩ እቲ ለየለ። እቲ ሕገ መንግስቲ ለይቕየረሉ ምኽንያት ለ ብዙሕ ተኣሽሙ የለ። ከምዚ ሬድ ላይን ጌርና ክንወስዶ የብልና ህዝቢ እንድሕር ፈቒዱ ማለት እዩ። ግን እቲ ዋና ለሎ ምርጫ ንኸይግበር ለግበረ ነገር ሓደ ኣብቱ ናይ ኢህኣደግ ባዕሉ ኣብቱ ለሎ ስርዓት ለውጢ ስለ ልመፀ ኣብ ለውጢ ግዜ ለለ ሓደ ሓደ ነገራት ሚስሃፕስ ይፍጠሩ እዮም። እዚ እውን ንሓደ ንትሕለሎ መንግስቲ ጥራይ ከይኮነ ኢንክሉዲንግ ኢህኣደግ ኢንክሉዲንግ TPLF ኩሎም ኣብኡ ውሽጢ ኣለዉ እዮም ኣብቲ ኢህኣደግ። ስለዚ ብሌም ንገብር ተለና ኢህኣደግ ኢና ኣዘ ሆል ብሌም ክንገብር ልግበአና ይመስለኒ። ካልኣይ ህወሓት በይና ኣይሶሌትድ ኮይኑ እንድሕር ቮት ስኢኑ ዲሞክራሲ እዩ ኣብዝሓ እዩ ልውሰን ነገር ናይ ምቕባል ግድነት እውን ኣለዎ እዩ TPLF ማለት እየ። እቲ ዓዲ ግን ሓደ እቲ ናይ ፍትሒ ኩነታት ተማዛበለ እዩ ነይሩ። ፍትሐኛ ነይሩ ተልኾን ምርጭኡ ፍትሐኛ ነይሩ ተልኾን ኣሳታፊ ምሕዳሩ ልሰፍሐ ተትነብር ነይሩ ናብዚ ለውጥታት እዚ ምመፃናይ ነርና። ኣብ ለውጢ ግዜ ችግራት የጋጥሙ እዮም። ችግራት ለለ ክንወፆ ዝግበአና እንታይ እዩ? ነቲ ዓዲ ነቲ ህዝቢ ኣየኑ እዩ ዝሐሸ? እሱ ኢልና ምርጫ ጌርና ሕዚ ኣነ እዚ ምርጫ እዚ ትኽክል ኣይኮነ ኢሉ ናብ ዳኝነት እንድሕር ከይዱ ሓደ ፖለቲካ ፓርቲ ፍትሓዊ ዝኾነ ዳኝነት የግንዶ። እቲ ምርጫ ቦርድ ባዕሉ ኢንዲፐንደንት ክኾን ኣብ ሓደ ዓመት ውሽጢ ክኾነ ይኽእል እዩ። ናይ 27 ዓመት ሰበብ ተዘርአ ብዙሕ ነገራት ስለለሎ ብሓንቲ ዓመት ኩሉ ሪዞልቭ ክኾነ ይኽእል እዩ። ግን እቲ መንግስቲ ክገብር ዘለዎ እንታይ እዩ? እቲ ናይ ለውጢ ኣካላት ዝኾኑ እስካብ ታሕቲ ክወርዱ ኣለዎም። ላዕሊ ጥራይ ጫፍ ዝተንጠልጠለ እዩ ይመስለኒ። ሕዚ እኮ እንታይ ኢና ለይንርደና ዘሎ ዝመስለኒ፣ ክልተ ሓይሊ እዩ እኒኦ። እቲ ሓይሊ ሓደ ለውጢ ለይደሊ ሓይሊ እኒኦ እዩ ኣብ ኢትዮጵያ። ለውጢ ዝደሊ ሓይሊ ለኒኦ። ስለዚ እቲ ለውጢ ለይደሊ እዩ እዚ ነገር ክናዋሕ ዝገብር ዘሎ። ሰላም ኣብ ኢትዮጵያ ከይትፍጠር፣ ሰላም ተተፈጢሩ ለውጢ ክመፅእ እዩ። ለውጢ ተመፂኡ ኣሎ፣ ካብቲ ለውጢ ተጠቃሚ ይኮና እዩ ዝብሉ ሰባት እኒአው፣ ሓይሊ እኒአው። ብዚ ምክንያት እዚ እዩ ኣብ ኢትዮጵያ ሰላም ኩነታት ለየለ። ሰላም ግን መን ከረጋግፀ ኣለዎ? እቲ መንግስቲ፣ እሱማ መንግስቲ ፌደራል። ከምኡ ናይ ምግባር ተኽእሎ ዶ ኣለዎ? ኣነ ኣለዎ እየ ልብል። ምክንያቱ ሕዚ ሓደ ሓደ ግዜ ቸልተኝነት ወይ ለለ ንእሽተይ ናይ ሱቕ ኢልካ ናይ ምርኣይ ነገር ኣሎ። እቲ ሱቕ ኢልካ ምርኣይ ነገር ምናልባት ምክንያት ክህልዎም ይኽእል እዩ። ቀዲምና ኣክሽን ተወሲድና እቲ ህዝቢ ክለዓል ይኽእል እዩ፣ ብካሊእ ክሪኦ ይኽእል እዩ። ግን እስካብ ሰብ ልሞት፣ እስካብ ብዙሕ ነገር ልኸድ ግን ክፅበይ ነበረይ። ሃፍቶም፣ ምርጫ ኣብ እዋኑ ክካየድ መንግስቲ ፌደራል እንታይ ክገብር ኣለዎ? እቶም ናይ ክልላት መንግስቲ ኸ እንታይ ክገብሩ ኣለዎም ትብል? ኣነ እኳ ምስቲ ነጋሲ እውን ሕዚ ዝዛረቦ ዝነበረ ንእሽተይ ኣፈላላይ ነይሩኒ። ካብኡ ክጅምር እሞ፣ እቲ ለውጢ ተባሂሉ ናይ ስርዓት ለውጢ ካብ ዝመፅእ ጀሚሩ፣ ኣነ እቲ ለውጢ መንገዲ ስሒቱ እዩ ወይ ድማ ሃይጃክ ተገይሩ እዩ ኢለ እየ ዝሓስብ። እቶም መጀመርያ እዚ ለውጢ እዚ ንክመፅእ ብጣዕሚ ፅዒርና ኢሎም ዝሓስቡ፣ ኢንክሉዲንግ ገለ፣ ከምቲ ዝሓሰብዎ ዝኾነ እውን ኣይመስለንን። ብህዝቢ ደረጃ እውን እንዳፀንሐ እንዳፀንሐ እቲ ህዝቢ እቲ ለውጢ በቲ ዝድለ መልክዑ ዘይከደ፣ እንዳነቕሐ ዝኸይድ ዘሎ ይመስለኒ። ስለዚ ዞሩ ዞሩ ነገራት ናብ ፅቡቕ መልክዑ እንዳተቐየሩ እሞ፣ ግን ግዜ ስለ ዝፀበቦም ኣብ መንጎ ግዜ ሓፂርዎ ንእሽተይ ግዜ ንወስናስ እቲ ለውጢ በትክክለኛ መንገዲ ስለ ዝኸድ ዘሎ ናብ ዴሞክራቲክ ክንመፅእ ኢና ዝብል ኣይፅቡቕን። ምክንያቱ ካብ መዓልቲ ናብ መዓልቲ ከም ንሪኦ መጀመርያ እቲ ለውጢ ነቲ ዓዲ ናብ ዴሞክራቲክ ሲቹዌሽን ዘይኮነ ዝወስዳ ዘሎ፣ ካብ መዓልቲ ናብ መዓልቲ ናብ ዘይምርግጋዕ፣ ናብ ቅልውላው፣ ናብ ግጭት እዩ ዝወስዳ ዘሎ። ብካሊእ መንግስቲ ፌደራል ኮነ ክልላት ክገብራ ኣለወን መረፃ ግዜ ክካየድ እሞ ክመፅእ ይኽእል ሳዕቤናት ንምቕናስ ዝብል። ሕዚ ዞሩ ዞሩ ኣነ መረፃ ግዜ ምክያድን ዘይምክያድን ክልቲኡ ሳዕቤን ኣለዎ ናብ ምባል ይበፅሕ ኣለኹ። በተለይ ክሳዕ ጥቅምቲ ርክ ዝበለ ነገር ተዘይወሲኖም እንታይ ዝብል ሓሳብ ኣለኒ፣ እቲ መረፃ ኣብ ግዜኡ ተዘይተኻይዱ ሕዚ ኣብ ስልጣን ዘሎ መንግስቲ ሕጋዊ ኣካል የብሉን። ብዓንቀፅ 105 ገይሩ ዋላ እቲ ሕገ መንግስቲ ተተመሓይሹ፣ እቲ ሕዚ ዘሎ ቤት ምኽሪ ነቲ ሕገ መንግስቲ ኣመሓይሽዎ፣ ግን ናይ ስልጣን ገደብ ጉዳይ ኣይምልከቶን እዩ። ምክንያቱ ን5 ዓመት እዩ ሰብ መሪፅዎ። ንሕና ቅድሚ 5 ዓመት ክንመርፅ ከለና እቲ ሕዚ ዘሎ ቤት ምኽሪ ኣብ ቀፃሊ ስልጣኑ ከም ዝውድእ ኢና መሪፅና። ከመሓይሹ ይኽእሉ እዮም፣ እቲ ምምሕያሽ ግን ነቲ ሕዚ ስልጣን ዘሎ መንግስቲ ኣይምልከቶን እዩ። ስለዚ ኣብ መረፃ ምክያድ ናብቲ ዝቐንዱ ቀንዲ ዝሓስብ ኣብ ግዜኣ እታ መረፃ ክትካየድ ምግባር ዝኾነ ኣውቲ እንድሕር ተዘይኮይኑ ናብ ምንታይ ኢና ክንከድ? ያው ቻርተር ተገይሩ፣ ኣስቸኳይ ግዜ ኣዋጅ ተኣዊጁ ናብ ወታደራዊ ዝመስል ስርዓት ኢና ክንከይድ ዝብል ግምት እዩ ዘለኒ። ስለዚ ወገን እታ መረፃ ኣብ ግዜኣ ንክትካየድ ግን እንታይ ይገበር ናብ ነገር ከዓ ሕገ መንግስቲ እውን ክኽበር፣ ስርዓት ክኽበር ክገብር ክኽእል ኣለዎ። እንደገና ኣንታ ናብ ሕገ መንግስቲ ምሰሶ ነቲ ቤዚክ ኦፍ ዘ ኮንስቲቱሽን ዘይተቐበሉ ኣካላት ኣብቲ ናይቲ ሃገር ዘሎ ናይ ፖለቲካል ሲቹዌሽን ክሳተፉ ዝኽእሉ ዕድል ዝገበረ ናብ ወጥሪ ናብ ጎንፅን ከምፅኦም ማለት ዝሓስብ። ስለዚ ፌደራል መንግስቲ ሕጊ ከኸብር ክኽእል ኣለዎ። እንድሕር ተዘይኮይኑ ግን ኣነ እንታይ ክገብር ኣለዎ ኢለ ሓስብ፣ ክልል ምክር ቤታት ወይ ናይ ክልል መንግስታት፣ ክልላዊ መንግስታት በቲ ዝተዋሃበን ናይ ክልለን ሕገ መንግስቲ መሰረት ናይ ባዕለን መረፃ ኣካይደን እተን ኣሳ ኣብ ክልለን፣ ስፔሻሊ ናይ ትግራይ ከም ኣብነት ምውሳድ፣ እተን ኣሳ ኣብቲ ክልለን ሩል ኦፍ ሎው ክህሉ፣ ሌጂቲሜሲ ዘለዎ መንግስቲ ክህሉ። ባይዘወይ መረፃ ይናዋሕ ዶ ይቐፅል ዶ ዝብል ብኣንፃር ህወሓት ወይ ብተጋሩ ጥራሕ ዘይኮነስ ኣብ ሕድሕድ ከምቲ ዓንቶ ጀሚሮ ዝነበረ፣ እንዳውም ኣብቲ ሕዚ ኣብ ስልጣን ኣሎ ተባሂሉ ዝሕሰብ ኮሚኒቲ ኣብ ኦሮሞ ውስጥ ዘለዉ ሓይልታት እዮም እቲ መረፃ ኣብ ግዜኡ ክካየድ እንዳውም ብጣዕሚ ፀቕጢ ዝፈጥሩ ዘለዉ። ስለዚ ዘይብሉ ናይቲ መንግስቲ ሌጂቲሜሲ ዝጠፍእ ሲ ብተጋሩ ወይ ብትግራይ ክልል ጥራሕ ኣይኮነን፣ ኣጠቓላሊ ከም ሃገር እዩ ናብ ዕንወት ክኸይድ። ስለዚ ተተኻኢሉ ፌደራል መንግስቲ መረፃ ኣብ ግዜ ንክካየድ ክገብር ክኽእል ኣለዎ፣ ሩል ኦፍ ሎው ንምኽታል። እንድሕር ተዘይኮይኑ ግን ክልላዊ መንግስታት ዘለወን ዓቕሚ ተጠቒመን ቤት ምኽረአን ክቐይራ ኣብ ግዜአን መረፃ ገይረን ሌጂቲሜት ዝኾነ መንግስቲ ክቐፅል ኣለወን ኢለ ዝሓስብ። ሃፍቶም፣ እተን ዘቐረብካየን ክልተ መፍትሒ ሓሳባት፣ እቲ ፌደራል ኣብ እዋኑ ምርጫ ክካየድ ምግባር፣ እንተዘይኮይኑ ግን ክልላት ናይ ባዕለን ምርጫ ከካይዳ እቲ ሕገ መንግስቲ ይፈቅድ ዶ? ምስቲ ሕገ መንግስቲ ኣብ ረፅሚ ወይም ኣብ ግጭት ዝኣትወሉ ኩነታት ዶ ኣሎ? ከምኡ እንተተገይሩ፣ የማነ። ናይዚ ሕቶ መልስን ካልኦትን ኣብ ዝቕፅል መደብና ክነቕርቦ ኢና። ኣብ ዘረባና ኣብ ናይ ሃብቶም በርሀ ዝነበረ ናይ ቴሌፎን ቴክኒካል ፀገም ንሰማዕትና ይቕረታ ንሓትት። ንኣጋይሽና ብዙሕ ነመስግን። እዚ ድምፂ ኣሜሪካ እዩ። ናብ ርእይቶታትኩም። ሃሎ፣ ኣነ መኮነን በሃል ካብ ቨርጂንያ። ብዛዕባ እዚ ተጋሩ ኣብ ብወያነ ዝተገብረ ኣኼባታት ዝግበር ዘሎ ኣሕዋቲና፣ ኣሕዋቲና ኤርትራውያን፣ ኣሕዋትና ኤርትራውያን፣ ደይ ኤርትራውያን እንዳዓደምካ ኣሕዋት ምዃንና ዘጠራጥር ኣይኮነን። ግን ንዝክሮ ታሪኽ ኣሎ። ብጀካ እቲ ዘይነበርናዮ ናይ በዓል ውቤ ኣሉላ ዝዘከርናዮ ውግእ ሓድሕድ፣ ኣብ ውግእ ሓድሕድ ዘራይ ኮይንካ ነቲ ሓደ ምጥፋእ፣ ነቲ ሓደ ጀብሃ ቅድሚ ሕጂ ኣጥፊእኹማ። ነዚ እውን ኣይተጠዓስኩምሉም። እንደገና ኤርትራውያን እንደ ደዓበየ ከዓ ናይ ዶብ ጉዳይ ረጊፅኩሞ ትኸዱ ኣለኹም። እንተ ደኣ ሰላም ተደልዩ ናይ ሰላም ውዕል ኣብ ግብሪ ኣሎ። ንዕኡ ምትርጓም ካልእ ካልእ ዝግበር ተንኮላት ሲ፣ ሰላም ኣይረአናን ምሳኹም። ብግብሪ ሰላም ኣይረአን ህዝቢ ኤርትራ። ዝፈልጦ እዩ ከዓ እቲ ታሪክ። ስልካ ናይ ሓሶት ዘረባ ምዝራብ ጌጋ። ሄሎ፣ ቮይስ ኦፍ ኣሜሪካ፣ ከመይ ውዒልኩም? ከመይ ደሓን ዶ? ሎማዓንቲ ዘቕረብኩምዋ ዓረና ሰኣና ኣብ ዝተረበና ንገላታዕ ኣለና ኢሉ ጥርዓና ቀሪቡ። ንዓረና እሱ እኮ ክውሕዶ፣ ንዓረና እሱ እውን ክውሕዶም እዩ፣ ክውሕዶም። ከምቲ ንሃቶም ተግባር ንሱ እኮ ክውሕዶም። የቐንየለይ። ሰላም ቪኦኤ፣ ከመይ ኣለኹም? ብምቕጻል ኣቶ ኣብርሃ ደስታ ኣቦ ወንበር ዓረና ውድብ ሓደ ነገር ክዛረቡ ሰሚዐዮምስ ገሪምኒ። ኣብ ትግራይስ ዲሞክራሲን ፌደራሊዝምን ዝበሃል የለን ኢሎም። ኣቶ ኣብርሃ ደስታ ከምቲ ዝደለይዎ ስለ ዘይኮነ፣ ዕግርግር ስለ ዘይኮነ ድዩ? ኣብ ትግራይ ዘሎ ሰላምስ ንገዝኦም ኣየብሎ። ትግራይ ባላ ኣብ ኢትዮጵያ ሰላማዊትን ሰላማዊትን ክቃወሙ ከለዉ እኮ ሓቂ ተዛሪብካ እምበር እናሓሰኻ ኣይኮነን። ገደፉ ዳ ዓገብ ንብል ኣለና። ኣቶ ኣብርሃ ደስታ ናብ ልብኹም ተመለሱ እየ። ወያነ ሕጂ ዝጀመረ ኣይኮነን፣ መሪርን ቀጢንን እዩ። ስቕ ኢልካ ካብቲ ናብቲ ብማል ዝመፀ ኣይኮነን። ወዲ ምጉላቴ የቐንየለይ። ሃሎ ቪኦኤ ሰናታት መደብ ትግርኛ፣ ኣብ ስራሕኩም ዓወትን ኣሳልጦን ክትረኽቡ እናተመነኹ፣ ብቐዳማይ ዘዘራረብኩሞም ሰለስተ ኣጋይሽኩም ናይ ብሌን ቋንቋ ዓዲ ብዝብል ዘቕረብኩሞም እቲ ሓቅነት ከምዚ እኮ ከምዚ ዝብልዎ ዝፀንሐ ክኸውን ከሎ፣ እዚ ሓሳብ እዚ ግን ካብ ማንም ግለሰብ ኣይኮነን ዝለዓል፣ እንታይ ደኣ ካብ ኢሳያስ እዩ ዝለዓል። ምክንያቱ ኢሳያስ ዋላ ኣብ ሰውራዊ ቃልሲ ሓደ በሊሕ መራሒ ጋንታ ብህዝቢ ሓይልታቱ ዝፍቶ ሓደ በሊሕ መራሒ፣ ሓደ በሊሕ ሰብ እንተርእዩ ካልእ ክፍትን ኣለዎ። እዚ ሓሳብ እዚ ከዓ ኢሳያስ ንብሌን እንታይ ኢሉ ገሊፅዎ ድሕሪ ናፅነት? ኣብዚ ናይ 30 ዓመት ሰውራዊ ቃልሲ ብርእሰ ተኣማንነት ብዘይ ሓደ ናይ ፀላኢ ኢዶም ብምሃብ ወይ ብዕንቅፋት ከየበሉ ዝወፀ እዚ ብሄር እዚ ኢልዎ። ካልኣይ ከዓ ናራ ኢሉ ገሊፅዎ ነይሩ። ሕጂ እዞም ህዝቢ እዚኦም ስለ ዘፍርሕዎ ገለልትነት ገብሮም ኣለዎም፣ ካብ ሰባት ከኣልዮም ኣለዎም። ምክንያቱ ምስ ህዝቢ ዘረዳድእ ቋንቋ ከይህልዎም ዓፂዎም እዩ። ከምቲ ዝበልዎ ሓደ ሰብ 12 ወዲኡ ትግርኛ ዘየንብብ ተኮይኑ እንታይ ካብቲ ህብረት ፀልሚት እዩ። እዚ ሓሳብ እዚ ናይ ኢሳያስ፣ ነዚ ሓሳብ እዚ ከይተረዳእና ንነብር ሰባት ግን ኣብ ገርሂ ኢና ንነብር፣ ኣብ ገርሂ ልቢ ሒዝና ኢና ንነብር እሞ እዚ ሓሳብ እዚ ካብ ቀደም ዝፀንሐ እዩ። እስጢፋኖስ ካብ ሰሜን ኣሜሪካ፣ ሰላም ወሰናይ። የቐንየልና። ኣብ መወዳእታ ሓድሽ ስፖርታዊ ዜና ብዛዕባ ዋንጫ ዓለም ጌርና ክንዛዝም። ቀዳማይ እግሪ ፀወታ መፃረዪ ዋንጫ ዓለም 2022 ንምክያድ ትማሊ ኣስመራ ዝኣተወት ሃገራዊት ጋንታ ናሚብያ ጽባሕ ረቡዕ ምስ ሃገራዊት ጋንታ ኤርትራ ክትጋጠም እያ። ኣብዚ ኣብ ኣስመራ ዝካየድ ግጥም ንምስታፍ ኣብ ዝተፈላለየ ክለባት ኤውሮጳ ዝጻወት ፕሮፌሽናል ተጻዋታይ ሄኖክ ጎይትኦም ንኤርትራ ወኪሉ ንክጻወት ሎሚ ምስ ካልኦት ኣብ ደገ ዝጻወቱ ብጾቱ ኣስመራ ከም ዝኣተዉ ይንገር ኣሎ። ካልእ ኣዝዩ ፍሉጥ ፕሮፌሽናል ተጻዋታይ ኣሌክዛንደር ኢዛክ ግን ምስ ጋንታ ኤርትራ ንምጽዋት ንኣስመራ ዝኸይድ እንተኾይኑ ዛጊት ዝተሓበረ ነገር የለን። እምበኣር በዚ ክንፋነወኩም ጽባሕ ረኽበና። ልዋም ለይቲ። This program has come to you from the Voice of America, Washington. VOA News, I'm Joe Palca. Hurricane Dorian relentlessly battered Grand Bahama Island on Tuesday, even as the powerful storm began to edge closer to the mainland U.S. in the southern state of Florida. Dorian packing sustained winds of 100.